ሰላም ከበይትኾኑ ክብራት ተኸታተልቲ መደብናን ሕጂ ዝተዳለወ እዋናዊ ዜናን ብዛዕባ ኣብ ኤርትራ ዝካየድ ዘሎ ደብዳብ ኣብ ልዕሊ ውፅዕ ህዝብና ወፃኢ ህግደፍ ከይኣኽሎ ኣብ ልዕሊ ዝካየድ ዘሎ ናይ ሚሳኤል ደብዳብ ደው ይበል ዝብል መርገፂ ናይ ቻነልና ዝገለፅ ፅሑፍን ሒዘልኩም መፅእ ኣለኹም። ቅድሚኡ ግን ናብቲ ናይ ሎሚ እዋናዊ ጉዳይ ከብለኩም። ሎምን ኮ ቀዳይ ሚኒስተር ኣብይ ኣሕመድ ኣብ ክልል ትግራይ ዝካየድ ዘሎ ሕጊ ናይ ምኽባር ስርሒትና ዛዚምና ኣለና ክብል እዚ ቀዳይ ሚኒስተር ገሊጽ ኣሎ። ኣብይ ኣሕመድ ድሕሪ ንከተማ መቐለ ተቆጣጢርናዮ ዝብል ሓበሬትኡ ሕጂ ድማ እቲ ሕጊ ናይ ምኽባር ስርሒት ኢሉ ዝሰሚዮ ኩናት ከምዚ ዝተዛዘመ ኣውጅ ኣሎ። እዚ ቀዳይ ሚኒስተር ድሕርቲ ንሰራዊት ትግራይን ሰበስልጣን ህወሓትን ዝሃቦ ናይ 72 ሰዓታት ኢድካ ናይ ምሃብ ፀውዒት ስዒብ እዩ ሳልሳይን ዛዛምን ዝበሎ ስርሒት ክካየድ ድሕሪ ምእዛዙ ትማል ቀዳም ከተማ መቐለ ከም ዝተቆጣጠርዋ ተገሊጹ ነይሩ። እንሆ ድማ ሎሚ ሰንበት ረፋድ ስርሒቶም ከም ዝተዛዘመ ብወግዕ ደው ከም ዝበለን ገሊጹ ዘሎ። ኣብይ ኣሕመድ ዝቕፅል ስራሕ ፈደራል ፖሊስ እቶም ዝድለዩ ዘለዎ ሰበስልጣናት ህወሓት ናብ ሕጊ ክቕርብ ምዃኑን ነቲ ዓኒ ዘሎ ትሕተ ቅርፂ ናይ ትግራይ ሕዲስካ ህዝቢ ናብ ንቡር ህይወቱ ክምለስ ዝተረፈ ዕማሞም ምዃኑ ይገሊጹ ዘሎ። ሰራዊት ፈደራል መቐለ ተቆጣጢርና ድሕሪ ምባሉ ነቲ መበገሰ ናይ ዝግጭት ዝኾነ ካምፕ ናይ ሰሜን እዝ ከም ዝተቆፃፀርዎን ኣሸሓት ዝቕፀሩ ኣብ ትሕቲ ህወሓት ዝነበሩ ኣባላት ናይዚ ካምፕ ዝነበሩ ወተሃደራቱን ነፃ ከም ዘውፀ ገሊጹ ኣሎ። እዚ ሰራዊት ንናይ ከተማ መቐለ ወሰንቲ ናይ መንግስቲ ቤት ፅሕፈታትን መዕርፎ ነፈርትን ናይዛ ከተማ እውን ከም ዝተቆፃፀረ ይገልጽ ኣሎ። ዶክተር ደብረፅዮን ገብረ ሚካኤል ግን ድሕርቲ መቐለ ሒዝናያ ዝብል ዝተናፈሰ ዜናታት ትማልን ሮይተርስ ብፅሑፍ ኣብዝሃቦ መልእኽቲ ንመሰር ርእሰ ውሳነና ክሳብ መወዳእታ ክንቃለስ ኢና ክብል ገሊጹ ኣሎ። ውፅዕ ህዝብና ወፃኢ ህግደፍ ከይኣኽሎ ኣብ ልዕሊ ዝካየድ ዘሎ ናይ ሚሳይላ ደብዳብ ደው ይበል። ጥልመትን ክሕደትን ቅትለትን ወፃኢ ህግደፍን ኣብ ልዕሊ ህዝብና ኤርትራ ብዙሕ መልክዓትን ናይ ነዊሕ ግዜ ታሪክን ዘለዎ ምዃኑ ብሩህ እዩ። እቲ ኣብ ልዕሊ ህዝብና ዝፍፀም ዘሎ በደል መዓስን ብኸመይን ተጀሚሩ ብዝተፈላለዩ ወገናት ነተመዐቀንን መበገስን ክህልዎም ይኽእል እዩ። እቲ ኩልና እንሰማምዓሉ ግና ሎሚ እውን እዚ ወፃዓ እንዳገደ ደንበር እናሓሸ ይኸይድ ከም ዘየለ እዩ። እዚ ጉጅለ ፀረ ህዝቢ ተግባሩ ተነጊርዎ ዝእረም ኣይኮነን። እዚ ደኣ ካብ ባህርያቱ ዝነቐለ ባሃይ ይበሎ ስልትታት እናቀያየረን ኣጋጣሚታት እናፈጠረን ጌጋታቱ ዝደግመ ናብ ልዕሊ ህዝቢ ዘለዎ ፅልኢ ዘሳዕርርን እዩ። እዚ ንኤርትራ ዘመሓድር ዘይኮነ ዝገዝእ ዘሎ ህግደፍ ህዝቢ ዝብደለሉ ኣገባባት ከምዚ ኢልካ ካብ ምዝርዛር ኩሉ ተግባራቱ ፀረ ህዝቢ እዩ ኢልካ ምድምዳሚ ዝቐልል በደላቱ ኣብታ ከይፈተወት ሕድሪ ደቃ ጠሊሞም ዘሳቂያ ዘሎ ሃገርና ኤርትራ ዝድረት ኣይኮነን። ኣብ ኩሉ ኤርትራውያን ዘለዎ ኩርናዓት ክረአ ዝፀንሕን ዘሎን እዩ። ካብቲ ዝጉጅለዚ መሰረታዊ ሕቶ ህዝብና ዘይምምላስ ዘቕርቦ ምስምሳት ነቲ ናቱ ዘይሓላፍነታዊ ኣካይዳ ዝፈጠሮ ፀገማት ካብ ገዛእትና ዝወረስናዮ ድሕርና ፅነት ዘጋጠመና ወረራትን ዓለም ዘርያትና ዘይህዱእ ዞባዊ ሃዋህው ወዘተና በለ ካብቲ ክውንን ርኡይን ሓቂ ክሃድም ይፍትን እዩ። እዞም ኢሳያስ ንምስምስ ዘቕርቦም ህደም ዛዕባታት ፈፂሞም ፅልዋ ኣይነበሮምን ማለት እንተዮም ዘይኮነ እቲ ቐንዲ መሰረታውን ጠንቂ ፀገም ሃገርናን ግና ባዕለቲ ጉጅለ ዘየናሓሲ ጨካና ተሓሳስብኡን እዩ። ሎሚ ህዝቢ ኤርትራ ብዘይውልውል ተገንዚብዎ ኣለዎም። እዚ ምስምሳቱ ምኽንያ ኣምሲሉ ንምቕራብ ዝጥቀመሉ ሎሚ ግና ዝኣረገ ሜልኡ በብኩርናዓው እናተሓለወ ውግእ ብምፅሕታር ዕግርግር ፈጢርካ ፀላእቲ ምዕዳም እዩ። ነዚ ዝምልከት ንድሕሪ ተመሊስና ኣብ ዝርዝራዊ ኣዕናዊ ተግባራቱ ከይኣተና ነዚ ጉዳይ ኢትዮጵያ ኢድዮ እትዩ ዝሐንኩሮ ዘሎ ምጥቃስ ጥራይ ይኽእል እዩ። ኣሻቓልነት ናይቲ ኣብ ክልል ትግራይ ተባሪዑ ናብ ዝኸፍአ ደረጃ ዝዓርግ ዘሎ ውግእ ንዕዘብ ኣለና። እዚ ውግእ እዚ ኣብዚ ዓለምና ብረብሓና ተሓሳስባን ሓደ ካብቲ ካልእ ፈሊኻ ክትርእየሉ ብዘይትኽእል ዝተጠናነገ እዋን ይካየድ ስለ ዘሎ እቲ ሻቕሎት ኣብቶም ዝዋግኡ ዘለዉ ክልተ ወገናት ፌደራላዊ መንግስቲ ኢትዮጵያን ክልላዊ መንግስቲ ትግራይን ጥራይ ተደሪቱ ዝተርፍ ኣይኮነን። ከከም ደረጁ ኣብ ጎረባበቲ ሃገራት ኣብ ሃገራት ዞባ ቀርኒ ኣፍሪቃን ሕብረተሰብ ዓለምን ሻቕሎት ይሕድር ኣሎ። ከም መርኣያ ናይዚ ኸዓ ሓያሎ ሃገራትን ዞባውያንን ዓለም ለኻውያን ውድባትን ናይ ውግእ ጠጠዋ ኣቢልኩም ተዛተይ ምሕፅ እንታይ የቕርብ ኣለዋ። እንተኾነ ቅርብነት ፈደራላዊ መንግስቲ ኢትዮጵያ ስለ ዘይተሓወሶ እቲ ዓዕና ውግእ ይቕፅል ኣሎ።
መንጻረት ውግእ ከይዓርፍ ዘጓሃሩ ወገናት ንዕዘብ ኣለና ኣብ ምጉሃር ናይ ዝውግእ ግደ ህግደፍ ላዕለዋይ ቦታ ዝሕዝ ምዃኑ ዘዛርብ ኣይኮነን ናይ ዝውግእ ሳዕብየን ኣብ ልዕሊ ኤርትራን ህዝባን ከም ተራ ናይ ጎረቤት ሃገር ዝረኽቦ ድረ ኣይኮነን ኪንኡ ዝኸይትርጉም ኣለዎ ምክንያቱ ኤርትራ ብሰንኪ ብዘይውግእን ህውከትን ዘይነብር ኣብ ክንዲ ውሽጣዊ ጉዳያት መምዕርራይ ናብ ሻራን ኢድ ምትእትታውን ዝኸይድ ጉጅለ እስያስ ኣካልቲ ውግእ ኮይና ስለ ዘላ ናይ እስያስ ጣልቃ ታውነት ኣብ ዝውግእ ሰራዊትና ፅዋርን ብምስላፍ ጥራይ ዘይኮነ ሰራዊት ኢትዮጵያ ኣብ ትግራይ ካይዶን ዘሎ ውግእ መዋፈሪ ቦታ ብምሃቡን ዝረአዩ ብቐንዱ ቅድሚ 2 ዓመትን መንፈቅን ምስ ዶክተር ኣብይ ዝምድና ክፈጥር ከሎ ህዝባዊ ወያነ ሓርነት ትግራይ ወይ ህወሓት ንምጥፋእ ብዘለዎ ዓቕሚ ከምዝዓይ ጉዳይ ወያነ ፀወታ ተወዲኡ ወይ ድማ ጉዳይ ኢትዮጵያ ኣእዳውና ጣሚርና ንርእዮ ዘይኮነስ ኢድና ንሕውሰሉ ድሕር ምንባሉ ናብቲ ውግእ ቀንዲ ወጣኒ ከም ዝነበረ ምርዳእ ዘፀግም ኣይኮነን እዚ ናይ ህግደፍ ኢድ ምጥእትታዊ ኣብ ውግእ ትግራይ ሳዕቤኑ ኣብ ልዕሊ ሃገርና ናይ ቀረባን ርሑቕን ባህሪ ዘለዎ እዩ እቲ ናይ ቀረባ ሳዕቤኑ ኣብዚ ዝካያድ ዘሎ ውግእ ናይ ኤርትራውያን መንእሰያት መቕዘፍትን ኣብ ልዕሊ ትሕተ ቅርፂ ሃገር ዘኸትሎ ዕንወትን ክኸውንን ከሎ ብዘይካዚ ናይቶም ኣብ መደበር ስደተኛታት ትግራይ ዝርከቡ ልዕሊ 100,000 ዝበፅሑ ኤርትራውያን ስደተኛታት ብደረጃ ስደተኛ ዘይተመዝገቡ ኣብ ክልል ትግራይ ዝርከቡ ኣማይታ ሸሓት ዕድል እንታይ ከም ዝኸውን ኣይፍለጥን እዩ እቲ ናይ ርሑቕ ሳዕቤን ከዓ ከምቲ ገለገለ ኢትዮጵያውያን ድሕሪ ሕመራ ጉዕዘ ናብ ኣስመራ ዝብልዎ ዘለዉ ምስቲ እስያስ ኣቐዲሙ ክርዮ ዝፀንሐ ጠልመት ንህልውና ኤርትራ ከም ልኡላዊት ሃገር እውን ሓደገኛ ሳዕቤን ዝጎትት እዩ እቲ ውግእ ኣብ ትግራይ ተናዊሑ ንብዙሓት ሰብ ረብሓ እንተ ደኣ ዓዲሙ ከዓ ኤርትራ ዓውዲ ዞባ ውግእ ከይትኸውን ዘየስጋእ ኣይኮነን እዚ ብትግራይ ዝካያድ ዘሎ ውግእ ጠንቁ ሕገ መንግስታውን ፖለቲካውን ፍልልያ ዝወለዶ ስለ ዝኾነ መፍትሒኡ እውን ካብ ዘተን ልዝብን ክወፅእ ኣይነበሮን እንተኾነ ግን ብድፍኢት እስያስን ኣብይ ኣሕመድን እቲ ብዘተ ከበቅዕ ዝግብኦ ዝነበረ ፀገም ናብ ናይ ሓይሊ ምንብርካኽ ተሰጋጊሩ ጥራይ ዘይኮነ ዝተኸፍለይ ክፈል ኣብ ሓፂር እዋን ክውዳእ ኣለዎ ናብ ዝብል ኣብ 3 መዕራፍ ዝተመቕለ ናይ ኩናት መድረኻት ምምቕቓሉን ተወሲኑ እዩ ቁጥሮም ዘይተፈልጡ ብክልቲ ወገን ይህልይቁ ልዕሊ 100,000 ሰባት ኣመዛቢሉ ገና ህዝብን ሰራዊትን ትግራይ ናብ ደባይ ተዋጋኣይዲ ክቕየር ወይሲ ኣብ ትሕቲ ኣብይ ክመሓደር ወይ ካብ ጎቦታት ትግራይ መልሰ መጥቃዕቲ ብምክያድ ብፈደራላዊ መንግስቲ ተታሒዙ ዘለዎ ቦታታት ከምልስ ነዚ ኩናት ቀፃሊ ክገብሮ ዝኽእል ሕቶታት እዩ ህዝቢ ኤርትራ ብፍላይ ልኡላውነት ኤርትራ ተረጋጊፁ ኣባል ውድብ ሕብራት ሃገራት ኮይና ምስተመዝገበት ኣብ ጉዳይ ምህናፅ እንተዘይኮይኑ ኣብ ቀፃልነታ ከም ልኡላዊት ሃገር ዘማታ ኣይነበረን ብህዝቢ ኤርትራ ጥራይ ዘይኮነስ በቶም ክገዝእዋ ፈቲኖም ዝተሳዕሩ ገዛእቲ ነበር እውን ልኡላውነታ ንድሕሪ ዝመለስ ሕቡቕ ስምዒት እንተዘይኮይኑ ሰማዕ ዝረክብ ድምፂ ይነበሮን ኣብ ገዛእ ርእሳ ኣንፃራ ዝተጠንሰሎም መዓልቲ ሓሊ ዝውለት ዘሎ ጠልመት ከም ዝነበረ ግና እንሆ ተጋሂዱ ከምቲ ተሓቢአን ይጠንሶሞ ሰብ ኣኪበን ይወልኦ ዝበሃል እስያስ ወዮ ውሽጢ ውሽጢ ዝሓቁኖ ዝነበረ ተንኮል ብዘይሕፍር ኩነታት ተጠሊዖ ክድርግሖን ሰምዑ ኣለና እቶም ንኤርትራ ከም ጥማዲኦም ቅሚፀማ ዝነበሩ ተረፍ መረፍ መግዛእቲ ከዓ ባሃተፍተፍ ዲክታቶር እስያስ ተተባቢዖም ናብ ባሕሪ ኤርትራ እናጠመቱ ከም ባሃቁ ጀሚሮም ኣለዉ ኣብዚ እዋን እዚ ብሰንኪ ናይ ጉጅለ ህግደፍ ኢድ ምትእትታዊ ውግእ ፈደራላዊ መንግስቲ ኢትዮጵያን ክልል ትግራይን ኣብ ርእሰ ከተማ ሃገርና ኣስመራን ካልኦት ዝተፈላለየ ከባቢታት ሃገርናን ዝወርድ ናይ ብዙሓት ኤርትራውያን መዛረበ ኣጀንዳ ኮይኑ ዘሎ ደብዳብ ኣብቲ ቪዛ ናይዚ ጉዳይ ጠንቅን ተሓታትን መኒ ዝብል ቅድሚ ዝስራዕ ዛዕባ እዩ ብመንፅር ምስቲ ብኢትዮጵያ ክምዕብል ዝፀንሐ ሎሚ ድማ ናብ ደማዊ ወጋዓሪጉ ዘሎ ፀገም ተጎዝጊዙ ክመፁ ዝፀንሐ ዳርጋ ናይ ኩሉ ህዝብና ርእቶ ናይቲ ተሓታቲ እስያስን ዘይህዝባዊ ዝማእከሉ ኣተሓሳስቡኡን ዘይውርዙ ፖሊሲ ዝምድንኡን ምዃኑ ወላ ሓንቲ ዘማት የብሉን እንተኾነ ህዝቢ ኤርትራ ካብ መግዛእቲ ናብ መግዛእቲ ተሰጋጊሩ ከምኡ ድማ ካብ ኩናት ናብ ኩናት ተሰጋጊሩ ሓደ መዓልቲ እውን እፎይ ኢሉ ይዕርፍ ይፈልጥን እዩ ኣብዚ ሕጂ እዋን ንሱ ብዘይፈልጦ ምስ ኢትዮጵያ ናይ ሰላም ስምምዕ ተተግቢሩ ጥራይ ዘይኮነ እቲ ህዝቢ ኤርትራ ዘይወከሎ መርሓ ሃገርና ኤርትራ ንሃገርና ንህዝብና ንወኪሉ ህዝቢ ኤርትራ ዘይፈልጦ ስምምዓት ተግቢሩ ነዚ ስዒቡ ድማ ህዝቢ ኤርትራ ኣብ ዘይፈልጦን ዘይምልከቶም ኩናት እትዎ ይርከብ ከምዝፍለጥ መብዛሕትኡ ህዝብና ዳታ ስለ ዘይብሉ ኢንተርነት ክጥቀም ዘይክእልን ኣብ ኤርትራ ድማ ብጀካት ናይ ውልቀ መላኽ ማዕከን ዜና ካልኦት ናይ ብሕቲ ሚድያታት ብዘይምህላውን ነቲ ህልው ኩነታት ኣብ ሃገርና ዝግበር ብቐጥታ ክሰምዑ ይክእሉን እዮም
ኣብዚ እዋን ዋላ እኳ ብመገዲሳት ተላይት ናይ ደለት ፍትሒ መዓከና ዜና ናብ ሃገርና ምእታው ንህዝብና ከነቓቕሓ እንተኸኣላ ማሓወርቲ ውልቀ መላኽን ተጸናጸንቱን ግን ህዝብና ከምዚ ጌርካ ኢሎም ጥራይ ዘይኮነ ከምዚ ሓሲብካ ብምባል ስለ ዝኣስርዎ ህዝብና ካብ ፍርህን ሽቁረራን ዝተበገሰ ርእዩ ከም ዘይረኣየ ሰምዒ እውን ከም ዘይሰምዐ ኮይኑ እዩ ዝኸይድ እምበኣር ህዝብና ኩሉም ከምዲ ገይሩ ውሽጢ ሕሩር ኮይኑ እዩ ዝጓዓዝ ዘሎ ደቁ ርእዩ ከይፀገመ ገሊኦም ናብ ስደት ገሊኦም ድማ ናብ ኩናት ብምእታው ኣደና መስዋእትን ስንክልናን ይኾኑ ኣለዉ ወለድና ደቂ ደቆም ከይሓቕፉ ብሰንኪ ናፍቆት ዘይመስሉ መሲሎም እዮም ዝኸዱ ዘለዉ እዚ ብኤርትራ ዝግበር ዘሎ ኩሉ ነገር ማለት ምትሕግጋዝ ሰራዊት ምስ ናይ ኣብዪ ኣሕመድ ከምኡ ድማ ሰራዊት ኣብዪ ናይ ቦታን መሻርፍን ሓገዛት ምብርካት ብሸካ እስያስን ኮራኩርን ውሑዳት ዝኸብዶም ዝሓድሩ ዜጋታት መብዛሕትኡ ዜጋ ኤርትራ ኣብ ልዕሊ ዝኾነ ሃገር ኣብ ልዕሊ ዝኾነ ዜጋ ናይ ካልእ ሃገር ዝግበር ወራር ኣይድግፎን እዩ ህዝቢ ኤርትራ ጭዋ ህዝቢ እዩ ካብ ቀደም ታሪክ ከም ዝሕብሮ ንክወርዎ ዝመፁ ህዝብታትን መንግስታትን እምበር ንሱ ወሪሩ ይፈልጥን እምበኣር ህዝቢ ኤርትራ ኣብዚ ሕጂ እዋን ንመሰሉን ሓርነቱን ንምኽባር ኣብ ዝተፈላለየ ሃገራት ብመልክዕ ውዳበ ተወዲቡ ከምኡ ድማ ብመልክዕ ይኣክል ዝተፈላለየ ናይ ተቃውሞ ሰልፍታትን መደባትን የሰላሰል ኣብ ዘለዎሉ እዋን እቲ ብሓይሊ ንህዝቢ ኤርትራ ጨኩኑ ሒዝዎ ዘሎ ስርዓት ዘለዎ ፅልኢ ኣብ ውሽጢ ዘሎ ዜጋና ድማ ዓዊሉ ምዝዛርብ ምፅ ፀገም ስለ ዝፈልጥ እምበር ነዚ ውልቀ መላኽ ዝግበር ዘሎ ነገራት ዝድግፉ ኣይኮነን ህዝቢ ኤርትራ ዘይኢድ ረኺቡ ህዝቢ ከከም ምዃኑ መጠን ህግደፍ ድማ ኣብ ልዕሊ እዩ ዝወርዶ ዘሎ ኣደራዕ መግለፂ ኣልቦ ክነሱ ሕጂ ድማ ኣብ ልዕሊ ዝነበረት ተወሰኸታ ኮይኑ ከምቲ ህወሓት ኣቐድማ ኣቢሉ ብመገዲ ኣፈኝኡ ጌታቸው ረዳ ኣብ ልዕሊ ዕላማታት ኤርትራ መጥቃዕቲ ሮኬት ክንፍፅም ኢና ዝበሎ ነቲ ቐዲሙ ዝፈፀም መጥቃዕቲ ስዒቡ ኣብዘን ክልተ መዓልቲ ብተደጋጋሚ ኣብ ዝተፈላለየ ከተማታት ሃገራ ንህዝቢ ዝረበሸ ብርቱዕ ድምፂ ክስማዕ ቀትሉ እንተኾነ በይ ከም ዝዓለበን ኣብ ልዕሊ ሰብ ይኹን ንብረት ብልክዕ እንታይ ጉድኣት ከም ዘወረደ ዝተፈልጠ የለን ህዝብና ብርኣት ተሸሚሙ ከብዲ ሓቒፉ ከም ዘሎ ግን ዝፍለጥ እዩ ንሱ ጥራይ ዘይኮነ ንሕና እውን ከብድን ሓቒፍና ኢና ነዚ ኩነታት እዚ ብዕቱብ ንከታተሎ ዘለና ህዝቢ ኤርትራ ብውልቀ መላኺ እስያስ ኣብ ውሽጢ ዓዲ ዝወርዶ ዘሎ ስቓይ ከይኣኽሎ እጂ ድማ ንሱ ብዘይወዓሎ ውልቀ መላኺን ጉጅልኡ ብዝፈልጥዎ ውዲድ ጥራይ ኣብ ዘይምልከቶ ኩናት ኣትኹ ነሱ ኣደዳ መጥቃዕቲ ይኸውን ኣሎ ንሕና ከም ኤርትራውያን ነዚ ብልዕሊ ንፁህ ህዝቢ ዝግበር ዘሎ መጥቃዕቲ ሚሳይላት ይኹን ሮኬታት ብትሪ ንኾንኖ ምክንያቱ ህዝቢ ኤርትራ ኣብ ዕፁ ማዕፆ ዝነብር ብመንግስቲ ዝኾነ ተሰማዕነት ዘይብሉ ደቁ ብውልቀ መላኺ ኣብ ዘይውዳእ ጉዱት ሃገራዊ ኣገልግሎት ዝርከብዎ ህዝቢ እዩ ስለዚ እዚ ህዝቢ እዚ ኣብ ልዕሊ እዩ ዝኾነ ይኹን ሕብረተሰብ ይኹን ልኡላዊት ሃገር ወራር ክካይደ ይሓልምን እዩ እዚ ብልዕሊ እዩ ዝግበር ዘሎ መጥቃዕቲ ድማ ደው ክብል ንፅውዕ ልክዒ ኩናት እናተኸየደን ሰራዊት እናወረረካን ከምኡ ድማ ኣብ ልዕሊ ህዝብኻን ልኡላዊ መሬትካን ከቢድ ብረት ከምኡውን ናይ ነፈርቲ ደብዳባት እናተኸየደ ስቒልካ ይትርእን ኢኻ ንህላወኻ ክትብል ግብረ መልሲ ክትህብ ናይ ግድን እዩ እንተኾነ እቲ እትህቦ ግብረ መልሲ ንውፅዑን ንጹህን ህዝቢ ዝሃስ ክኸውን ይብሉን ስለዚ ህዝቢ ኤርትራ ኣብዚ ጉዳይ እዚ ንጹህ እዩ ኢዱ ሕጹብ ከም ጲላጦስ ውልቀ መላኺ እስያስን ኮራኹርን ነቲ ወልሓንቲ ዘይፈልጥ ሰራዊት ብምእዛዝ ጥራይ ተመሪሑ ዝኸይድ ኣብ ዘይፈልጦን ዘይምልከቶም ኩናት የእትዮም ይርከቡ ስለዚ መጥቃዕቲ እንተኮይኑ ስነቶም ንህዝቢ ኤርትራ ናብዚ ሽግር እዚ የእትውዎ ዘለዉ መራሕቲ ህግደፍ ዝዓለመ ይኹን እምበር ናብ ህዝቢ ዝግበር ዕላማት ፅባሕ ንግሆ ናብ ፅልእን ቂምታን ዘእቱ ካብ ወለዶ ናብ ወለዶ ዝሰጋገር በሰላ ዝገድፍ እዩ ስለዚ ኩሉ ግዜ ቁስልና ክንሓክኽ ከይነነብር ዝብ ልዕሊ ህዝቢ ኤርትራ ዝግበር ዘሎ ናይ ሮኬታት መጥቃዕቲ ደው ክብል ንፅወ ስራይት ምክልኻል ትግራይ ዘለዎ ኣፅዋር ኣብ ልዕሊቶም ንኸጥፍእዎ ኣብ ከባቢኡ ዓሪዶም ተሃንዲዶም ዝመፁ ዘለዉ ሓይልታት ደኣይ ኳዕልቦ ዘለዎ እምበር ንዕኦም ደምሲሱ ንህዝብና ካብ ባርነት ከገላግሎ ዘለዎ ደኣ እምበር ኣብ ንጹህ ህዝቢ ኤርትራ ዝግበር ዕላማታት በሰልኦም ቀሊል ኣይኮነን ስለዚ እዚ ብልዕሊ ንጹህ ህዝቢ ኤርትራ ዝግበር ዘሎ መጥቃዕቲ ሚሳኢላትን ሮኬታትን ደው ንኽብል በዝጋጣሚ ፍናን ኣብ ኢንፎቴክ ትፅወ ኣብ ልዕሊ ውፅእ ህዝብና ዝግበር መጥቃዕቲ ሚሳኢላት ነቲ ከመይ ኮን ይህሉ ህልው ኩነታቱ ብሰንኪ ዝለበዳ ኮሮና ቫይረስታ ይመስል ከምኡ ድማ ብሰንኪ ንዓለም ዘገረመ ክሳብ ሕጂ ዘይተቐየረ ሕጊ ውሸባን እቶም መዓልታዊ ጎደናታት እናሸቀጡ ከምኡውን ወይተራት ኮይኖም ዘገልግሉን ተሰነይን ዱባይ እናተመላለሱ ዝሽቅጡ ነጋዳን ኮፍ ኢሎም ብምህላዎም ኣብ ልዕሊ ዝነበረታ ተወሰኸታ ኮይኑ ሕጂ ድማ እቲ ክረምቲ ዘርእዎ እኳ ከይበልዕዎ ኣንበጣ እውን ግዲኡ ተፃዊት እዩ ስለዚ እዚ ብልዕሊ ውፅእ ህዝብና ዝግበር ዘሎ መጥቃዕቲ ሚሳይል ደው ክብል ንምሕፀን
ህዝቢ ኤርትራ እታ ፍታ ሓንቲ እያ ንሳ ድማ ነትን መስል ካን ሓርነት ካን ጨውሒ ዝቦ ዘሎ ውልቀ መላኺ እስያስ ካብ ሱሩ ምምውሓው ካብዚ ኩሉ ኣደራዕ ምግልጋል ህዝቢ ኤርትራ ተበራበር ፅባሕ ንግሆ ዝኸበደ ኸይመጠካ ከሎ ሕጂ ግቡእካ ግበር ህዝብናን ሃገርና ነድሕን